መስከረም 11 ዓመተ ምህረት ዓለም ዝደንገጸሉ ኣሜሪካ ኣብ ታሪካ ከቢድ ዕኖት ዘመዝገበትሉ ግዜ እዩ ነይሩ። ጽቡቕ ዘስታውሰሉ ሰባት ግና ናይ ኣሜሪካ ዕኖት ከይኮነስ ናይ ካናዳ ጽቡቕ ስራሕ እዮም ዘስታውሱ። ድሕሪ መጥቃዕቲ ሓያል ሃገር ኣሜሪካ ተንቀሳቐስቲ ነገራት ብምሉኡ ናብ ናይ ኣየር ክልላ ቅልቅል ከይብሉ ክትብል ናይ ኣቪዬሽን ኢንዱስትሪ ዝደንገጸ ቀጣን ትእዛዝ ኣሕለፈት። ኣብቲ ዕለት ናብ ኣሜሪካ ዘምርሑ ዝነበሩ 4300 ኣውሮፕላናት ተዘይተበጊስኩም ጽቡቕ ኣብ ዘለኹም ዓሪፍኩም ተቐመጡ ተተበጊስኩም ከኣ ናብ ዝተበገስኩምሉ ተመለሱ ካብ ዝተበገስኩምሉ ተርሒቅኩም ከኣ ናብ ዝቐረበኩም ማዕርፎ ነፈርቲ ደሊኹም ዓርፉ እምበር ብኣየር ክልለይ ቅልቅል እንተዳኢልኩም ግን ትዕግስቲ የብለይን በለት። ኣብታ ቅጽበት ኣብ ናይ ኣሜሪካ ድንበር ዝበጽሑ ኣብ ናይ ኣትላንቲክ ውቅያኖስ ሰማይ ዝሽክርከሩ ኣውሮፕላናት ጨነቆም። أرى مفتاحي تزيترخيو أن ملسلو نرادي يبلنان إلهم تلمانو أمريكا مسمع يدفوني يخطبل ملسسلهم أبزيك زي ينيرو كندا عبيو على تازو على تلهم علم بفرحي رعيدات اللو أبزلا كتبت أمريكا ناي سماين مدرن دنبراتا تركما بلا أبزع عزوات اللو ساعات كندا جن مدحانيت بزحات كونت انتاي كمسأني خون تيبلت اوبريشن يلو ريبيري بمال زسيموتو اوبريشن اير كللا كفت بمقبار قلت 238 أوروبلانات صفر قصر زي بولوم ناي عالم زيقاتات تقبلت. غاندر كتما خاا ناي تعلت كاند معرفيت نبرت. غاندر مالت كلتش حناورت ترح زلوان اشتي كتما ايا نشتي ولا تغنت كاوكالا يوقع عالم جميرو عبيتنا يوقع أوروبلانات زعرف نسس عمتات صنع معرفونا فرتي زلوا ختما ايا ስለዝኾነ ዝምዕርፎ ነፈርቲ ኣብ ናይ ሰዓታት ፍልሊ 38 ነፈርቲ ብምዕራፍ ኣጨናነቆ 7000 ናይ 38 ሃገራት ዜጋታት ተቐቢላ እያ። ኣሜሪካ ኢሎም ዝተሳፈሩ 7000 ናይ ዓለም ዜጋታት ብዘይሓሰብዎ መንገዲ ኣብ ንእሽተይ ናይ ካናዳ መንደር ተራገፉ። ፊልም ኮይኑ ተትሪእዎ ዝተጋነነ እዩ ዘብል ኣጋጣሚ እዩ ነይሩ ዘጋጠሞም። ሃንደበት ብኣሽሓታ ጋይሽ ጫለቕለቐት ዝረኣዩ ናይታ ከተማ ነበርቲ መጀመርታ እንታይ መፂና ኢሎም ደንጊጾም እዮም። دحرجن مسترجعوا جن نايفوري أداوم نظام هند بس موضوع جايش زرجوا حلم اتحمق مع التقاء بسبون خستاوس غيرهم أحلفوا بزي حسوتو سلست عزفن ناين برتا بزح زلوا جايش تقبلت تختما جوعت الشحز أكل هوتيل كنا محداري مقبن أين بران تتهلوها أي تدالوتن نيرا እቶም ቁንዓት ነበርቲ እዛ ከተማ ግን ከተማኦምን ሃገሮምን ልዕሊ ኩሉ ግን ሰብኣዊ ፍጥረት ንምድሓን ኢሎም ላዕልን ታሕትን ምባል ጀመሩ። ከንቲባታ ከተማ ብስልክን ስራሕን ዝሕዞን ዝጭብጦን ሰኣነ ሆቴል ዋላ እኳ ተዘይብልና ናይ ሕድሕድና ገዛውቲ ሆስፒታላትን ቤት ትምህርታትን ኣለውና በሉ። ህዝባ ኸኣ ፍርቁን 7000 ሰብ ዝኣክል መግቢ ምስራሕን ፍርቁ ኸኣ ዝድቅሰሉ ፍርናሽን ኣንሶላን ኮበርታን ከካብ ገዛውቲ ምእካብን ጀመሩ። ካብታ ደቂቃ ጀሚሮም ጎኖም ኣይዓረፈትን ብዕንቶም ድቃስ ከይሓለፎም ቀዳማይ መዓልቲ ብዓወት ሓለፈ። ካልኣይ መዓልቲ ከምኡ ሳልሳይ መዓልቲ ብዓወት ቀጸለ። ናይ ድዋንደር ነበርቲ ደኺሙና ሰልቺውና ከይብሉ ኣሜሪካ ናይ ኣየር ክልላ መሊሳስ ካብ ትኸፍቶ ንሓሙሽተ ተኸታተልቲ መዓልቲ ን7000 ሓጋይሾም ተንከባኺቦም ሓዙ። ሎሚ እውን ብዙሓት ዝምነውዋ ካናዳ ማለት እዚኣ እያ። ተማሊ ሃንደበት ሎሚ ኸኣ ሓሲቦምሉ ንዝመፁ ኣጋይሽ ብኽብሪ እያ ትቕበል። እዚ ጽቡቕ ኣቀባብላ ግን ኣጋይሽ ከየብዝሕላ ኣይቀረየን። ካብ ነበርታ 20 ሚእታዊ ዝኾኑ ስደተኛታት እዮም። بقصري شمونت 4 مليون يقمتو يوم تنبيهات كم زريبو خاص سدتنيات قصالون ببازحي ممصوم تطو زبل كم زي مسليو دحر 10 عامات نابنت كاب نبرتا 34 ميتاوي كم زبزحيو ناب كندا كاب زموصو سدتنيات ناي هند ناي فيليبينسن ناي تشاينان زيغتات تزل على قصر زحزو يوم انجليزن امريكان كاسعيبن ببازحي زقعزو لهاجريا كاب افريكا خا نيجيرياوያን ቀዳሞትን ትኾኑ ኤርትራውያን ከአስዒቦም በበዝሒ ዛተው ለሃገርያ بزبلة خاء كاب 20 جميرو ناب كندا زاتو سدتنيات بعصفتات وسيخو እዩ እዚ ድሕሪ ኮቪድ ናይ ሰራሕተኛታት ሕፅረት ከጋጥመና ይኽእል እዩ ብዝብል በሩ ክፍቲ ገይሩ ዝኸፈተ ናይታ ሃገር መንግስቲ ድሓር ግን ደንጊጹ እዩ። በዚ ዝደንገጸ መንግስቲ እታ ሃገር ሓድሽ ፖሊሲ ከውፅእ ተገደደ። እዚ ፖሊሲ ካብ 2025 እስካብ 2027 ንሰለስተ ዓመታት ክጸንሕ እዩ። እቲ ቀንዲ ዓላምኡ ናብ ካናዳ ዝኣትዉ ስደተኛታት ንምቕናስ እዩ። ብ2024 ንኣብነት ግማሽ ሚልዮን ስደተኛታት ናብ ካናዳ ኣትዮም እዮም። እቲ ሓድሽ ፖሊሲ ኣብ ሓደ ዓመት እዚ ቁጽሪ ናብ 395,000 ከም ዝወርድ ይግመት። ድሕሪ 2020 ንመጀመርታ ግዜ ናይ ስደተኛታት ምንካይ ተራእዩ።
ቶሮንቶ ናይ ንሆ መርከብ በልዋ ናይ ዓለም ህዝቢ ከከም ዓለይቶም ነበርቲ ኸዋፅኡላ ዝተጠየቑ እዮም ዝመስሉ ቻይና ታውን ኮርያ ታውን ታይላንድ ታውን ሊትል ኢንዲያ ሊትል ጃማይካ ሊትል ኢትዮጵያ ወዘተ ኣብ ቶሮንቶ ዝርከቡ ሰፈራት እዮም ካብ ነበርታ 50 ሚታዊ ዝኾኑ ካብ ካሊእ ቦታታት እዮም መፅዮም ነባር ነበርታ ካብቶም ስደተኛታት ንምፍላይ ቅርብ ምዝራብ እኹል እዩ ኣብታ ከተማ ማእኸል ቶሮንቶ ዝብል እንተዳ ሰሚዖም መጤ ምዃኖም ምፍላጥ ያክል እዩ ሰብ ዓዲ ንቶሮንቶ ቶሮኖ እዮም ዝብልዋ መናእሰይ ከዓ ዘ ሲክስ ይብልዋ ነባር መፀውዒዓ ዝነበረ እዩ ቶሮንቶ ማእከቢት ናይ ብዙሓት ምዃና ንምምስካር ናብ ኬዚንግተን ናይ ዕዳጋ ማእኸል ምኻድ እኹል እዩ ኬዚንግተን ጥንታዊ ሰፈር እያ ብኸባቢኣ ክሓልፍ ከለዉ ናይ ምግብን ናይ ቡናን ጨና ናይ ሰብ በዝሒ ካብ ካልኦት ናይ ቶሮንቶ መንደር ስለ ዝፍለ ብንእሱ ዋላ ተኾነ ናይ ዓድኻ ስምዒት የስታውሰካ እዩ ቅድሚ 100 ዓመታት ኬዚንግተን ዝበዝሑ ናይ መጀመርታ ስደተኛታት ኣይሁድ እንትኾኑ ኣውሮፓውያን ከዓ ስዒቦም ዝመፁ እዮም ቶሮንቶ ናይ ካናዳ እታ ዝዓበየት ከተማ እያ ናይታ ሃገር ኢኮኖሚ 20 ሚታዊ ካብዛ ከተማ እዩ ዝእከብ ቶሮንቶን ግሬተር ቶሮንቶ ብዝብል ኣብ ክልተ ዝተኸፈለት እያ ቶሮንቶ 2.9 ሚልዮን ግሬተር ቶሮንቶ ከዓ 6.8 ሚልዮን ነበርታ ኣለዋ ካብታ ከተማ ሓደ ጫፍ ናብታ ካልእ ጫፍ እንትትኸዱ ቶሮንቶ ንምጉብናይ ናይ ህዝቢ መጓዓዝያ ዝበለጸ እዩ ቲቲሲ ክባል ተሰሚዖም ናይ ህዝቢ መጓዓዝያ ድርጅት ከም ማለት እዩ ቲቲሲ ድርጅት እዩ ቶሮንቶ ትራፊክ ኮሚሽን ብዛዕባ ባስ ወይ ባቡር ቅድሚ ምርኣይና ዝኾነ ሓድሽ ሰብ ቶሮንቶ ክረግጽ ከሎ ዝድይቦ ግጅፍ ፎክ ኣለኩም ሲኤን ታወር ይበሃል ኣፍ ጫፉ ብምውፃእ ሙሉእ ቶሮንቶ ምርኣይ ይከኣል እዩ ኣብዚ ወፂኻ ሙሉእ ቶሮንቶ ምርኣይ መሐጎስ ዋላ እኳ ተኾነ መእተዊ ዋግኡ ግን የደንግጽ እዩ $45 ከፊልካ ደመናማ ኣየር ተገጢሙካ ከዓ ክልተ ክሳራ በልዎ ካብዚ ወፂና ዘባክናብ ዝተባሃለ ትሕቲ መሬት ዘሎ ከተማ ክወስደኩም 30 ኪሎ ሜትር ዝኣክል እዩ መንገዲ ጥራሕ ግን ኣይኮነን ብ1200 ድንኳናት ዝተመልአ እዩ ካፌታት ድንኳናትን ዝተፈላለዩ ናይ ንግዲ ማእኸላትን ወዘተ ኣብዚ ደልዮም ስእንዎ የለን ካብ ናይ ስራሕ ሰዓታት ወፃኢ ብዕረፍቲ ግዜ ግን ጨር ዝበለ ስለ ዝኾነ ጋሻ እንተደኣ ኮይኖም ሰብ ኣብ ዝመፀሉ ግዜ ተትመፁ ይምረፅ ልምዲ እንተደኣ ዘይብሎም መውፅኢ ክጠፍአኩም እውን ይኽእል እዩ እዚ ግን ሓደ ግዜ እምበር ተለመድኩምዎ ኣቋራጭ መንገዲ እዩ ብዝበለፀ ኣብ ናይ ክረምቲ ኣዋርሕ ነበርታ ከተማ ቁሪ ከይኣትዎም ከም ፅቡቕ መማረፂ እዮም ዝጥቀሙሉ እዚ ቦታ ናይ ባቡርን ናይታ ከተማን መራኸቢ እውን እዩ ምስ እንግሊዝኛን ፈረንሳይኛን ሓዊሶም ዝዛረቡ ሰባት ተሰሚዕኹም ሞኖትሪያን ኣቲኹም ኣለኹም ማለት እዩ ናይ ካናዳ ካብ ቶሮንቶ ቀፂላ ትስራዕ ዓባይ ከተማ እያ ፍርቂ ዝኣኽሉ ነበርታ እንግሊዝኛን ፈረንሳይኛን ኣቀላጢፎም እዮም ዝዛረቡ ቋንቋኦም ግን ፈረንሳይኛ እዩ ስለ ዝኾነ ጨወቶም ክፅብቀሎም እንተዳደልዮም መንጆር ኢሎም ይጀምሩ እዚ ንቋንቋኦም ዘለዎም ኣኽብሮት ዘርእዩሉ ሓደ መንገዲ እዩ ስዒብ ዘሎ ዘረባ ብእንግሊዝኛ ምግባር ይከኣል እዩ ናይታ ከተማ ቁሪ ብጣዕሚ ከቢድ ዋላ እኳ ተኾነ ብብዙሓት ግን ተመራፂት ከተማ እያ ኣብዛ ከተማ ጥራሕ ዝዝውተር ምግቢ ከዓ ቤግል ዝበሃል ምግቢ እዩ እዚ ምግቢ ንብዙሕ ዓመታት ዝሸጥ ጥንታዊ ቤግል ቤት ኣብታ ከተማ ኣሎ እዚ ቤግል ቤት ብሓጋይ ኮነ ብክረምቲ መብራህቲ ኩሎን ከየለን ዝሰርሕ ቤት ምግቢ እዩ እዛ ከተማ ኩሉ ዓይነት ነባሪ ዝነብረላ ከተማ እንትትኾን ድኻም ሃፍታሙ ከከም ዓቕሙ ዝነብረላ ምቹውቲ ከተማ እያ ካብ ነበርታ 40% ዝኾኑ ናይ ኤዥያ ተወለድቲ እዮም ናይ ቶሮንቶ ነበርቲ ካብ ቁሪ ንምህዳም ናይ ግራውንድ መንገድታት እንትጥቀሙ ናይ ካልጋሪ ነበርቲ ከዓ 15+ እዮም ዝጥቀሙ 15+ ማለት ዜጋታት ብቁሪ ከይጉድኡ ካብ ሓደ ናብ ካልእ ህንፃ ዝሳገርሉ ድልድል እዩ ካልጋሪ ቀደም ብእንስሳታት ቀፂሉ ከዓ ብነዳዲ ትፍለጥ ዝነበረት ሕጂ ከዓ ኩሉ ዝሓቆፈ ናይ ቢዝነስ ማእከል ምዃና ትፍለጥ ናይ ካናዳ ዋና ከተማ ቶሮንቶ ኣይኮነትን ኦታዋ ትበሃል ካናዳ ሃገር ቅድመ ምዃና ቅድሚ 10 ዓመታት ከም ኣውሮፓውያን ኣቆፃፅራ ብ1857 ዓመተ ምህረት ብንግስቲ ቪክቶርያ እዩ ነይሩ ዝተመስረተት ቀንዲ መምረፂያ ምክንያት ከዓ ብእንግሊዝኛን ፈረንሳይኛን ተዛረብቲ ማእከል ብምርካባ እዩ ወታደራዊ ጂኦግራፊያዊ ኣቀማምጣ ከዓ ስዒቦም ከም ምክንያት ዝተሰልዑ እዮም ኦታዋ ብሻወርማ ትፍለጥ ከተማ እያ ፈተውቲ ሻወርማ እንተዳ ኮይኖም ድሌቶም ዘማልአሎም ናይ ሊባኖሳውያን ቤት ምግቢ ናብ ዝኾነ ፓላስ የምርሑ ከም መብዛሕትአን ናይ ካናዳ ከተማታት ኦታዋ ን30 ደቂቕ ሳይክል ብምዝዋር ጫካ ዝረኽቡላ ከተማ እያ ኣብ ናይ ቀውዒ ግዜ ከዓ ኦታዋ ብዕምባባታት ዘጌፀት ከተማ እያ ልክዕ ከም ስዊዘርላንድ ነዚ ምክንያት ከዓ ስዊዘርላንድ እያ ካብ ካልኣይ ውግእ ዓለም ኔዘርላንድ ብጀርመን ተወሪራ ነይራ ኣብቲ ግዜ ናይቲ ሃገር ንጉሳዊ ስድራ ናብ ካናዳ ብምምፃእ ንዓመታት ኣብ ኦታዋ ተዓቂቦም ይሕልፎምዎ እዮም
بزي وعلتها اسكاب زعلت زيا ببعامتو ناي مسغانا عنببا نابزا ختما زيا يسوديوم بزي مهنياتكا اوتاوا كم سويزرلاند عنببا فتاويت مفريتن كوينا تركب اوتاوا اب كندا كاب زركبا بتعمي براداما ختماتات حنتيا اسكاب حزي اب كندا تنورون تدا خوينكم لكاتيت نوتاوا تزيغومني هما كندا يفلط ايكاي تبلو كندا كابراشا قصيلا ناي عالمنا عباي هاجريا 9.8 مليون سكوير كيلومتر سفحات اللوا من الصرت لهم كانت 9 غزي إثيوبيا ወይ ድማ كند 56 غزي ኤርትራ በልዋ ببزح زبان تلارينا ግን ንኢትዮጵያ بسلسተ عصፊ ትንእሳ እያ 41 ሚሊዮን ህዝብ ጥራሕ እዩ ዘለዋ ካብ ስፍሓታ ዝተበገሰ ሰብ ዝነብረሉ ናይ ሃገር ቦታ 10 ሚታው ጥራሕ እዩ 9 ሚታው ናይ ካናዳ መሬት ብጫካን ብጎቦታትን ዝመልአ እንትኾን ልዕሊ ኩላها ብማያዊ ቦታ ዝተሸፈነ እዩ ማያዊ ቦታ ድማ 9 ሚታው ናይ መሬት ስፍሓት ዝሓዘ እዩ ኣብ ዓለምና ካብ ዝርከቡ ማያዊ ቦታታት 60 ሚታዊ ኣብ ካናዳ እዮም ዝርከቡ ካናዳ ልዕሊ 2 ሚሊዮን ማያዊ ኣካላት ትውንን ናይ ወሰን ባሕሪ 57 ሚታዊ ኣብ ካናዳ እዮም ዝርከቡ ካብቶም ዓበይቲ ናይ ዓለምና ውቅያኖሳት ካብ አትላንቲክ ካብ ፓሲፊክ ካብ አትላንቲክ ውቅያኖስ ትዋሰን እያ ካብ ስፍሓታ ዝተበገሰ ዝተፈላለዩ ናይ ካናዳ ቦታታት ዝተፈላለዩ ሰዓታት እዮም ዝቁፅሩ ንኣብነት ኣብ ኢትዮጵያ ኣብ አዲስ አበባ 1 ሰዓት እንተዳይልና ኣብ ካልኦት ከተማታት እውን ብተመሳሳሊ 1 ሰዓት እየን ዝብላ ወይ ኣብ ኤርትራ ኣስመራ ክወግሕ ከሎ ኣብ መንደፈራ እውን ብተመሳሳሊ ሰዓት እዩ ዝወግሕ ኣብ ካናዳ ግን ኣብ ባንኮቨርን ሴንት ሉዊስን መንጎ ናይ 4 ፈረቓን ናይ ሰዓት ፍልሊ ኣለወን ስለዝኾነ ኣብ ሓደ ሃገር ኮይንኩም ኣብቲ ሓደ ክወግሕ ከሎ በቲ ካልእ ግን ገና ኣብ ሕልም እዮም ማለት እዩ ካናዳ መፂኻ ማያንግራ ከረኻ መምላስ ዳርጋ ወንጀል እዩ ማያንግራ ብመልክዑ ተወዳዳሪ ዘይብሉ ካብ ዓለምና ኣለዉ ካብ ዝተባሃሉ ዓበይቲ ማንጫጫዕታ ሓደ እዩ እዚ ማንጫጫዕታ ይትረፍ ማንጫጫዕታ ርኡ ንዘይፈልጥ ሰብ ደጋጊሙ ንዝረኣዩ ብተደጋጋሚ ርኡ ዘይጸግቦ ማንጫጫዕታ እዩ ኣብ ካናዳን ኣሜሪካን ደንበር እዩ ዝርከብ ብካናዳ ገጽ ዘሎ ማንጫጫዕታ ግን ብማይ በዝሖኑ ይኹን ብመልክዑ ዝወዳደሮ የብሉን ጎውነይቲ ን20 ደቂቃ ዝኣክል ናይ ጀልባ ጉዞ ብትሕቲ ማንጫጫዕታ ክሓልፉ ይኽእሉ እዮም ሓቂ ሓይሽ ብዝቐረቦ መጠን ብንፋስን ብዝፈጥሮ ግመን እቲ መልክዕ ስለ ዝሓብኦ ብካሜራ ትፈልጥዎ መልክዕ ከይመጸሎም ይኽእል እዩ እዚ ኮይኑ 14 ሚሊዮን ጎብነይቲ በብዓመቱ ይጉብንይዎ እዮም ኣብቲ ከባቢ እትርከብ 9,000 ነበርቲ ዘለዋ ናይ ኣግራ ከተማ ኣብ ጎብነይቲ ብዝርከብ ኣታው እያ ትመሓደር ካልእ ንካናዳ ካብ ዘፅውዕዎ ሓደ ከም ናይ ኣንግራ ብካሜራ ዋላ እኳ ተዘይተረኣየ ናይ ትምህርቲ ስርዓት ሓደ እዩ ዜጋታት ካናዳ ዝተምሃሩ እዮም ዕድሚኦም ካብ 25 እስካብ 65 ዝኾኑ 57 ሚታዊ ካብ ኮሌጅ ወይ ዩኒቨርሲቲ ተመሪቆም እዮም እዚ ከዓ ካብ ዓለም ብደረጃ ቀዳመይቲ ገይርዋ ይርከብ 81% ዜጋታት ካልኣይ ደረጃ 99 ሚታዊ ዜጋታት ከዓ ናይ መባእታዊ ትምህርቲ ዝወሰዱ እዮም ኣብ ካናዳ ካብ ኬጂ እስካብ ካልኣይ ደረጃ ዘሎ ትምህርቲ ብነፃ እዩ ዝወሃብ መኽፋል ይኽእል እንተላኢሎም ግና ደቆም ናብ ናይ ግሊ ትምህርቲ ቤት ወሲዶም ከምህሩ ይኽእሉ እዮም ኮይኑ ግና 93 ሚታዊ ካናዳውያን ደቆም ኣብ ናይ መንግስቲ ትምህርቲ ቤት እዮም ዘምህሩ ካብ ካልኦት ሃገራት ብዝተፈለየ ኣብ ካናዳ ብፌደራል ዝዋዕ ናይ ትምህርቲ ቢሮ የብላን ናይ ትምህርቲ ፖሊሲ ኾነ ካሪኩለም በጀቱን ዝምራሕ በተን ክልላት እዩ ስለዝኾነ ካብ ሓደ ግዛኣት ምስ ካልእ ግዛኣት ወይ ክልል ካሪኩለም ክቕይሩ ይኽእሉ እዮም ካናዳ ብእንግሊዝን ፈረንሳይን ስለዝተገዘት እንግሊዝኛን ፈረንሳይኛን ሃገራዊ ቋንቋታት እዮም እዚ ኣብ ትምህርቲ ስርዓታት እውን ይርአ እዩ ከከም ዝነብሩሉ ክልል ሓዲኡ ቋንቋ መሪፆም መምሃር ይኽእሉ እዮም ካናዳ መምህርነት ዝኽበረላ ሃገር እያ መምህር ኮንካ ንኽትቁፀር ልዑል ዝኾነ ፍልጠት ልምድን ይሓትት እዩ መምህራን በብ5 ዓመቱ ናይ ብቕዓት መመዘኒ ይፍተኑ እዮም እዚ ግን ምስ ልዑል ዝኾነ ክብርን ጥቕማጥቕምን እዩ ኣብ ካልእ ዓዲ ተማሂሮም ኣብ ካናዳ ክሰርሕ እየ ኢልካ ምሕሳብ ብካናዳውያን ናይ ምቕባል ዓቕሙ ብጣዕሚ ትሑት እንትትኸውን ኣብ ካናዳ ብሞያኻ ተቖፂርካ ንኽትሰርሕ ዘይሕሰብ ዳርጋ ክትብሎ ትኽእል ኢኻ እዚ ከብላ ዝኽእለ እቲ ተሓቶ መስፈርት ካብ ዓለም ዝያዳ ዝሓየለ ስለ ዝኾነ እዩ ኣብ ካልእ ዓዲ ዶክተር ዝተባሃለ ኣብ ካናዳ ምናልባት ነርሲ እውን ተተረኺቡ ጠበቓ ከዓ ኮይኑ ተተባሃለ ዶኩመንት መመላለሲ እውን ተተረኺቡ እዩ እዚ እውን ድሕሪ ከቢድ ፈተና ምዃኑ እዩ ኣብ ካናዳ ካብ ተቆፂርካ ክትሰርሕ ናይ ኢድ ሞያ ብዝበለፀ ንምርካብ ዝሓሸ እንትትኸውን ሕጂ ግን ንሱ እውን ጋዶ እናኾነ ይርከብ ኣብ ካናዳ ብዙሓት ዘይመርፅዎ ክፍቲ ስራሕ ግን እንትህሉ ንሱ ከዓ ፈተና ዝበዝሖ መሲሉ ስለ ዝረአ ብዙሓት ኣይመርፅዎን እዮም ንሱ ግን ወሲኑ ንዝኣቶ ኣኺሉ ዝተረፈ ክፍሊት ዘለዎ እንትትኾን ንሱ ከዓ ካብ ከተማ ውፅእ ኣብ ዝበሉ ወይ በረዳማ ቦታታት ዝወሃቡ ናይ ሕርሻ ስራሕቲ ናይ እንስሳ ምርባሕን ምሕላውን ስራሕቲ እዮም እዚ እንተዳ ተቐቢሎሞ እኹል ክፍሊትን ዝኣክል ጥቕማጥቕምን ክረኽብሉ ይኽእሉ እዮም ንሎም ዝነበረና ናይ ካናዳ ውዕሎ እዚ መስል ሓቢርኩም ስለ ዝጸናሕኩም የመስግን ሰላም